ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ንዓወታት ቢንያም ግርማይ ኣመልኪቱ ዝወፀ ሓድሽን እዋናውን መግለጺ። ተሳትፎ ሕብረተሰብ ኣብ ምፍታሕ ክርክራት ንምድንፋዕ ዘተ ኣኼባ ብሚኒስትሪ ፍትሒ ኤርትራ ተቓኒዑ። ዓባይ ብሪጣንያ መራሒ ሰልፊ ዕዮ ኬር ስታርመር ምርጫ እታ ሃገር ብምዕዋቱ ቀዳማይ ሚኒስተር ብሪጣንያ ክኸውን እዩ። ሄዝቦላህ ብሮኬታትን ድሮናትን ንእስራኤል ኣጥቂዖም። ኣብይ ኣብ ኢትዮጵያ ዕልዋ ኣይክዕወትን እዩ ክብል ተዛሪቡን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ድሕሪ ዓወት ሻድሻይ መድረኽ ንቢንያም ግርማይ ኣመልኪቱ ዝወፀ መግለጺ። ቢንያም ግርማይ ኣብዛ ናይ ትማሊ ሻድሻይ መድረኽ ዘንጸባረቐ ብቕዓት ካብ ተራ እንኮ ጸሊም ኣፍሪቃዊ ዕዉት ቱር ዲ ፍራንስ ዝብል ስያሜታት ናብ ሓያል ተወዳዳሪ ቀጠልያ ማልያ ኣሰጋጊራቶ ኣላ። ቢንያም ካብ ድሕሪት ተበጊሱ ነቲ ገበል ቅጽበታዊ ውድድር ኮይኑ ተቐዳደምቲ ዘሰግር ዘሎ ጃስፐር ፊሊፕሰን ከይዱ ኣርኪቦ ነይሩ እዩ። ጃስፐር ፊሊፕሰን ዝሓለፈ ዓመት ዝለመዶ ክደግም እዩ ሎሚ ተታሒዞ ነይሩ። ትዝክሩ እንተኾይንኩም ንቢንያም ጥራይ ዘይኮነስ ንዋን ቫን ኣርት ብሕማቕ ጎኒጹ ኣብ መንደቕ ከጸግዖም ተዓዚብናን ሓዚንና ኢና። ኣካየድቲ እቲ ውድድር ድማ ሸለል ኢሎሞ። ኣብዛ ናይ ማርክ ካቨንዲሽ ዝተዓወተላ ሓምሻይ መድረኽ እውን ተዓዚብኩሞ እንተኾይንኩም ካብ ጸጋም ናብ የማን ጻሕገርገር ኢሉ መዛዘሚ ሕንጻጽ ክረግጽ ፈቲኑ እዩ። ከም ሳዕቤኑ ብድሕሪት ዝነበሩ ከም ማድስ ፔደርሰን ዝኣመሰሉ ስሙያት ተቐዳደምቲ ተለኻኺሞም ክወድቁን ክዕንቀፉን ተራእዮም። ብሓጺሩ ጃስፐር ምስ ዘለዎ ኣካላዊ ብቕዓት ኣዝዩ ሓደገኛን ተንኮለኛን ኮይኑ እዩ ዝረአ። ካብ ገበልሲ ሓርገጽ እንተተባህለ ኸማን ይሓይሽ። ትማሊ ኣብዛ ናይ ሻድሻይ መድረኽ ደጊሙ ንሆላንዳዊ ቫን ኣርት ግዳይ ምስ ገበሮ ግን ናይ ካልኣይ ደረጃ ቦትኡ ተመንጢሉ ንድሕሪት 107 ከይዱ። ብድሕሪት ከጽንዖ ዝጸንሐ ቢንያም ግርማይ ድማ ኣብ ክንዲ ጸግዒ ማእከል መሪጹ ተወርዊሩ ኣብ መዛዘሚ ሕንጻጽ ሳልሳይ ክኣቱ በቒዑ። ሓፋሽ ድማ ኣስደሚምዎ። ኣብ መንጎ እዚ ውድድር ከባቢ 30 ኪሎ ሜትር ንዝነበረት ናይ ነጥቢ ቅጽበታዊ ውድድር ንጃስፐር ተኸቲሉ 17 ነጥቢ ወሲድላ ዝነበረ ቢንያም ኣብ መዛዘሚ እውን ካብ ሳልሳይ ናብ ካልኣይ ምስ ደየበ 30 ነጥቢ ክሒጡላ። በዚ ድማ ኣብ ቀጠልያ ማልያ ውህልል ነጥቢ ኣደልዲሉ ቀዳማይ ቢንያም ግርማይ 149 ነጥቢ፣ ካልኣይ ማድስ ፔደርሰን 111 ነጥቢ፣ ሳልሳይ ጆናስ ኣብርሃምሰን 87 ነጥቢ፣ ራብዓይ ድማ ጃስፐር ፊሊፕሰን 85 ነጥቢ። ቢንያም ግርማይ ናይ ብሓቂ ኣብ ጽቡቕ ቁመና እዩ ዘሎ። ዳርጋ ፍርቂ ናይ ጃስፐር ፊሊፕሰን ኣብ ዝሓለፈ ዓመት 2023 ዘዋህለሎ ነጥቢ ኣብ ሽዱሽተ መድረኻት ኣዋህሊሉ ይርከብ። ክለቡ እንተሓጊዞሞ ቀጠልያ ማልያ ዋላ ይውሰዳ ምስ ዝበለጸ ሰለስተ ግን ክስራዕ ክበቅዕ እዩ። ኣብይ ኣብ ኢትዮጵያ ዕልዋ ኣይክዕወትን እዩ ኢሉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ኢትዮጵያ ዕልዋ መንግስቲ ክዕወትን እዩ፣ ንሕና ወታደራት ኢና፣ ዕልዋ መንግስቲ ከም ዘይዕወት ጌርና ኢና ትካላት ሃኒጽና ክብል ተዛሪቡ። እቲ ቀዳማይ ሚኒስተር ገለ ኣቦታት ዝበሎምን ብስም ግን ዘይጠቐሶምን ውልቀ ሰባት ኣብ ቀረባ እዋን ኣብ ገለ ቦታ ዕልዋ መንግስቲ ክንገብር ኢና ዝብል ዘተ ክገብሩ ምዃኖም ገሊጹ። ኣብይ ብሓሙስ 4 ሓምለ 2024 ካብ ኣባላት ባይቶ ወከልቲ ህዝብን ዝቐረበሉ ሕቶታት መልስን መብርሂን ኣብ ዝሃበሉ እዋን እዩ ነዚ ተዛሪቡ። ኣብቲ ንፍርቂ መዓልቲ ዝጸንሐ ኣኼባ ኣብ ጉዳይ ቁጠባ ከምኡውን ሰላምን ድሕንነትን ዘተኮሩ ሕቶታት እውን ተላዒሎም ነይሮም እዮም። ብፍላይ ጉዳይ ሰላምን ጸጥታን ብዝምልከት ንዝቐረበሉ ሕቶ እዩ ኣብይ ገለ ኣቦታትና ኣብ ቀረባ እዋን ኣብ ገለ ቦታ ዕልዋ መንግስቲ ክንገብር ኢና ኢሎም ዘተ የካይዱ ኣለዉ ክብል ተሰሚዖም። ኣተሓሒዙ ድማ ንሕና ወታደራት ኢና ብምባል ትካላት መንግስቲ ኣብ ዝኾነ ይኹን እዋን ክፍጸም ንዝኽእል ዕልዋ መንግስቲ ከፍሽል ብዝኽእል ዝተሃንጸ እዩ ኢሉ ብምምልካት ዝኾነ ፈተነ ከም ዘይዕወት ተዛሪቡ። ኣብ ኢትዮጵያ ዝተፈጸመ ዕልዋ መንግስቲ ዝተዓወተ ሓደ ግዜ ቅድሚ 50 ዓመት እዩ። ድሕሪ 50 ዓመት ድማ ብዙሕ ዝረብሑን ዘይረብሑን ፈተነታት ነይሮም እዮም፣ ፈሺሎም። ሕጂ ድማ ፈጺሙ ኣይክዕወትን እዩ። እዚ ዘይከኣል ዝበልናዮ ነገር ተዓዊቱ ንበል። ሕጂ ኣብ ኢትዮጵያ ዝኾነ ሰብ ቀቲልና ዕልዋ መንግስቲ እንተካይድና ንኢትዮጵያ ካልእ ሱዳን ክንገብራ ኢና እምበር ከም ሃገር ኣይክትቅጽልን እያ፣ ከም መንግስቲ እውን ኣይንቕጽልን ኢና ክብል ወሲኹ ገሊጹ። ንሶማልያ ከም ኢትዮጵያ ሓሲብና ዘሐየልናያ ንሕና ኢና። ኣብይ ብዛዕባ ዲፕሎማሲን ኢትዮጵያ ምስ ጎረባብቲ ሃገራት ዘሎ ርክብን እውን መብርሂ ሂቡ እዩ። እዚ ብቐንዲ ኣብ መንጎ ኢትዮጵያን ሶማልያን ዘሎ ወጥሪ ዝምልከት እዩ ነይሩ። ቅድሚ ሸውዓተ ኣዋርሕ ኢትዮጵያ ምስ ርእሰ ምምሕዳር ሶማሊላንድ ናይ ምርዳእ ስምምዕ ድሕሪ ምፍራማ ኣብ ዝምድና ኢትዮጵያን ሶማልያን ወጥሪ ዓሲሉ ይርከብ። ቀዳማይ ሚኒስትር ኣብይ እቲ ኣብ ፈለማ እዚ ዓመት 2024 ኣብቲ ሰነድ ስምምዕ ፌርማኦም ከስፍሩ እንከለዉ ኣብ ሓድነት ሶማልያ ሕቶ ፈጢርና ኣይኮንናን ኢሉ። እቲ ስምምዕ ምስ ተፈረመ እቲ ቀዳማይ ሚኒስተር መንግስቲ ኢትዮጵያ ንሓድነት ሶማልያ ዝኸፈሎ መስዋእቲ ብተደጋጋሚ ክዝረብ ተሰሚዑ ነይሩ። ሎሚ እውን ንሰላም ሓድነት ሶማልያ ሜትና ኢና፣ ልዕሊ ማንም መንግስቲ ንሶማልያ ዘለና ኣኽብሮት ኣርኢና ኢና ኢሉ። ንሶማልያ ኢትዮጵያዊት ቆጺርና ክድልድል ዝገበርናያ ንሕና ኢና ክብል ወሲኹ ገሊጹ። ምስ ሶማሊላንድ ድሕሪ ዝተገብረ ስምምዕ መንግስቲ ሶማልያ ኣብ ክንዲ ምሳና ዝዘራረብ በብኸባቢኡ እናዞረ ንዓና ምኽሳስ ይመሪጹ ብምባል ንሶማልያ ክወቅስ ተሰሚዑ። ናብ ኣዲስ ኣበባ ምምጻእ ይከኣል እዩ፣ ንዘተ ድልዋት ኢና። ንሕና ሶማልያ ክትህሰ፣ ክትበታተን፣ ክትፈርስ ንደሊ መንግስቲ ኣይኮናን። ከምኡ እንተንኸውን ነርና ደቅና ናብኡ ሰዲድና ኣይመሰዋእናን። ንኹሎም ጎረባብትና ሓቲትና መልሲ ምስ ዘይረኸብና ድማ ምስቲ ዝመለሰና ውድብ ፈሪምና። ብዛዕባ ሓድነት ሶማልያ ግን ሕቶ ኣይፈጠርናን ብምባል እቲ ናይ ምርዳእ ስምምዕ ዝተፈረመሉ ምኽንያት ኣብሪሁ። ቀዳማይ ሚኒስተር ኣበየኖት ጎረባብቲ ሃገራት ሕቶ ወደብ ኣቕሪቡ ከም ዘይሰለጦ ግን ዝርዝር ሓበሬታ ኣይሃበን። ኣብይ ብዘይካ ሶማልያ ኣብ ሱዳን ዝካየድ ዘሎ ኲናት ሓድሕድ ብዝምልከት መንግስቲ ዘለዎ መርገጺ ንቤት ምኽሪ ኣብሪሁ። ካብ ክልቲኦም ተዋጋእቲ ሓይልታት 100 ሚእታዊት ናጻ ኮይና ክልቲኦም ናብ ሰላም ክመጹ ክንሰርሕ ጸኒሕና፣ ሕጂ እውን ብተመሳሳሊ መንገዲ ንሰርሕ ኣለና ኢሉ። ፈደራላዊ መንግስትን ወታደራትን ኢትዮጵያ ብጅምላ ኣይቀተሉን። ቀዳማይ ሚኒስትር ኣብይ ሓይልታት መንግስቲ ጃምላዊ ቅትለት ፈጺሞም ዝብል ኣብ ልዕሊ መንግስቲ ዝቐርብ ክሲ እውን ክነጽጎ ተሰሚዑ። መንግስቲ ጃምላዊ ቅትለትን ካልእ ምግሃስ ሰብኣዊ መሰላትን ደው ንምባል እንታይ ክገብር ወሲኑ ዝብል ሕቶ ዘቕረበሉ ወኪል ብሄራዊ ምንቅስቃስ ኣምሓራ ኣቶ ኣበባው ደሳለው እዩ ነይሩ። ካብቲ ሕቶ ብተወሳኺ ኣብ ክልል ኣምሓራ ጃምላዊ ቅትለት ዝተፈጸመሎም ከባቢታት መርዓዊ፣ ጂጋ፣ ደብረ ኤልያስ፣ ፍኖተ ሰላም፣ ደብረ ሲና፣ ጎንደርን ወሎን ምዃኖም ብምጥቃስ እውን መርትዖ ከቕርብ ፈቲኑ። ቀዳማይ ሚኒስተር ግን ነቲ ክሲ ዝሃቦ መልሲ መንግስቲ ፌደራልን ወታደራትን ኢትዮጵያ ብጅምላ ኣይቀትሉን እዮም ዝብል እዩ ነይሩ። ብጅምላ ክዕወት ይለዓል እሞ ምስ ሞተ ድማ ብጅምላ ሞይተ ይብል ብምባል ነቲ ክሲ ነጺግዎ። ዓባይ ብሪጣንያ መራሒ ሰልፊ ዕዮ ኪር ስታርመር ምርጫ እታ ሃገር ብምዕዋቱ ቀዳማይ ሚኒስተር ብሪጣንያ ክኸውን እዩ። መሰረት ጸብጻባት ማዕከናት ዜና ዓለምና ንውጽኢት ምርጫ ብሪጣንያ ዝምልከት ሰልፊ ዕዮ ብመሪሕነት ኪር ስታርመር ንዓቃባዊ ሰልፊ ስዒሩ ኣብ ስልጣን ይመጽእ ኣሎ። በዚ መሰረት ን2 ዓመት ቀዳማይ ሚኒስተር ኮይኑ ክመርሕ ዝጸንሐ ህንዳዊ መበቆል ዘለዎ በዓል ጸጋ ሪሺ ሱናክ ስልጣኑ ከረክብ እዩ። ሰልፊ ዕዮ ድሕሪ 14 ዓመታት እዩ ኣብ ስልጣን ዝመጽእ ዘሎ። ንምዃኑ ድሕሪ ቶኒ ብሌር ኣብ 2007 ዘመነ ስልጣኑ ምብቅዑ እውን ነዚ ሰልፊ ብዙሕ ጽልዋ ኣይጸንሖን። ሰልፊ ዕዮ ብዝያዳ ኣብ ናይ ወጻኢ ወታደራዊ ዕንደራ እዩ ዝፍለጥን ብሰንኪ እቲ ኣብ ግዜ ቶኒ ብሌር ኣብ ኣፍጋኒስታንን ዒራቕን ዝተገብረ ወራር ድማ ዝነበሮ ደገፍ ባይታ ዘቢጡ እዩ ጸኒሑ። ብድሕሪ ቶኒ ብሌር ዝመጸ ናይቲ ሰልፊ ቀዳማይ ሚኒስቴር ጎርዳን ብራውን እውን እንተኾነ ብዙሕ ጽልዋ ኣይነበሮን። ካብ 2010 ክሳብ እዚ ዓመት እዚ 2024 ዓቃባዊ ሰልፊ ንብሪጣንያ ክመርሓ ዝጸንሐ ሰልፊ እዩ። እዚ ሰልፊ ዝገበሮ ዝዓበየ ነገር እንተሎ ድማ ፍትሒ ብሪጣንያ ካብ ኤውሮፓዊ ሕብረት እዩ። ሰልፊ ዕዮ ኣብ ጉዳይ ስደተኛታት። ሰልፊ ዕዮ ቋንቋኡ እንተዘይቀይሩ ቅድም ብሪጣንያ ዝብል ማኒፌስቶ ሒዙ እዩ መጺኡ። ኣብ ጉዳይ ዋሕዚ ስደተኛታት ድማ ዓመታዊ ብ200,000 ከጉድሎ ምዃኑ እዩ ዝዛረብ ዘሎ። ሪሺ ሱናክ ይኹን ዓቃባዊ ሰልፊ ንምርጫ እታ ሃገር ክሕግዞ ስደተኛታት ናብ ሩዋንዳ ናይ ምምላስ ኣጀንዳ ኣይጠቐሞን እኳ ብዝኸፍአ ተሳዒሩ ተሪፉ። የግዳስ ሰልፊ ዕዮ እውን ናብ ርእሲ ስደተኛታት ተሪር መርገጺ ሒዙ ክመጽእ ምዃኑ ግምታት ኣሎ። ገለ ካብ ገዳይም ኣባላት ሰልፊ ዕዮ መስረትትን ደገፍትን ኪዳን ሰሜን ኣትላንቲክ ኔቶ እዮም። ስለዚ እዚ ሰልፊ ክሳብ ንዩክሬን ኣባል ናይ ምግባራ ሸቶ ክህልዎ እዩ። እዚ ድማ ንሩስያ ጽቡቕ ኣይክህባን እዩ። ብዛዕባ ዓቃባዊ ሰልፊ ንዩክሬን ክገብሮ ዝጸንሐ ደገፋት እዚ ሰልፊ ዕዮ ተቃውሞ ኣይጸንሖን እኳ ብዝለዓለ ክድጉም ይኽእል እዩ። ዓቃባዊ ሰልፊ ብመስርሕ ብሬክሲት ካብ ኤውሮጳዊ ሕብረት እንተወጺኡ፣ ሰልፊ ዕዮ ግን ምስዚ ቁጽርን ድኻታት ሃገራት ምብራቕ ኣፍሪቃን ንፖለቲካዊ ግሎባላዊ ኣጀንድኡ ክብል ክደናገጽ ይኽእል እዩ። እቲ ዝዓበየ ስክፍቲ ሃገራት ምዕራብ ኣብ ርእሲ እዚ ሰልፊ ገለ ገዳይምን ሓደስትን ኣባላቱ ምስ ኩነታት ቃዛ ዝደናገጹ ብምዃኖም እዩ። ብፍላይ እቲ ካብ 2015 ክሳብ 2020 መራሒ እዚ ሰልፊ ዝነበረ ጀረሚ ኮርቢን ብጸረ ሴሜቲክ መደረታቱ ዝፍለጥ ዝነበረን እቲ ሰልፊ ደገፍ ክስእን ዘኽኣለን ፍጻሜ እዩ ነይሩ። ኣብዚ ሰዓት እዚ ብውሕዱ ሓሙሽተ ኣባላት እዚ ሰልፊ ምስ ኩነታት ፍልስጤማውያን ዝደናገጹ ምርጫ ተዓዊቶም፣ ንዓወቶም ድማ ንቓዛ ኢሎም ኣለዉ። ስለዚ ተራ እዚ ሰልፊ ኣብ ጉዳይ ምፍታሕ ቅልውላው ፍልስጤም ብሕጂ ክረአ ንማለት እዩ እምበር ኣብ ሃገራት ምዕራብ ምስ ምርጫ ዝቀያየር ሰብ እምበር ሓሳብን ፖለቲካውን ዕላማንሲ ካብ ዘይህሉ ዓሰርተታት ዓመታት እዩ ኣቑጺሩ ዘሎ። እቲ ናይ ምዝመዛን ምግባትን ኣጀንዳታት ረብሓ ቀዋሚ፣ ካልእ ግን ተቐያያሪ ኮይኑ ክቕጽል እዩ። ህዝቦላህ ብሮኬታትን ድሮናትን ንእስራኤል ኣጥቂዑ። ሊባኖሳዊ ዕጡቕ ጉጅለ ህዝቦላህ ነቲ ብእስራኤል ዝተቐትለ ላዕለዋይ ወታደራዊ ኣዛዚኡ ሕነ ንምፍዳይ ናብ ሰሜናዊ እስራኤል ብልዕሊ 200 ሮኬታትን ሰብ ኣልቦ ነፈርትን መጥቃዕቲ ፈጺሙ። ሰራዊት እስራኤል ሓደ ካብ መኮንናቱ ከም ዝተቐትለ ኣፍሊጡ ኣሎ። እቲ ሰራዊት ወሲኹ ኣብ ልዕሊ እስራኤል ንዝተፈጸመ መጥቃዕቲ ሕነ ንምፍዳይ ወታደራዊ ማሕበራት ህዝቦላህን ኣብ ደቡባዊ ሊባኖስ ንዝርከቡ ዕላማታትን ከም ዘጥቅዐ ገሊጹ። እስራኤል ብዘካየደቶ መጥቃዕቲ ድሮን ኣብ ከተማ ሆላ ሓደ ሰብ ከም ዝተቐትለ ማዕከናት ዜና ሊባኖስ ኣቃሊሐን። ኣብ ርእሲ እቲ ብረቡዕ ድሕሪ ቀትሪ ዝተወንጨፉ 100 ሮኬታት ዝሰዓበ እዚ ሓድሽ መጥቃዕቲ ኣብ ዝሓለፉ 9 ኣዋርሕ ካብ ዝተፈጸሙ መጥቃዕትታት እቲ ሓደ ኮይኑ ሙሉእ ኲናት ከየስዕብ ተሰጊኡ ኣሎ። ብደብዳብ ኣየር እስራኤል ኣብ ደቡባዊ ሊባኖስ ከተማ ታየር ዝተቐትለ መሓመድ ኒማህ ናስር ሓደ ካብ ላዕለዎት ወታደራዊ ኣዘዝቲ ህዝቦላህ እዩ። ብሓሙስ ድማ ስርዓተ ቀብሪ መሓመድ ኒማህ ናስር ኣብ ቤይሩት ተፈጺሙ። ላዕለዋይ ወታደራዊ መራሒ ህዝቦላህ ሃሽም ሳፈዲድን ግብረ መልሲ ቅትለት ክቡር ሓጂ ኣቡ ኒማህ ናስር ትማሊ ምሸትን ብቕልጡፍን እዩ ጀሚሩ። እዚ ተኸታታሊ ስጉምቲ ጸላኢ ክውቃዕ ኢሉ ዘይሓሰቦ ሓደስቲ ነቑጣታት ዕላማ ብምግባር ክቕጽል እዩ ብምባል ኣጠንቂቑ። ካብ ቀረባ ሰሙናት ኣትሒዙ ንዝተፈጥረ ውጥረት ንምህዳእ ዲፕሎማስያዊ ጻዕርታት ክካየዱ ጸኒሖም ኣለዉ። ሕቡራት ሃገራትን ኣሜሪካን እውን ንኢራንን መሻርክቲ ጉጅለታትን ናብ ኲናት ብምሕሳብ ኣዕናዊ መዘዝ ከም ዝህልዎ ኣጠንቂቖም እዮም። ሰብ መዚ እስራኤል ድማ ዲፕሎማሲ እንተዘይተዓዊቱ ንኲናት ድልዋት ከም ዝኾኑ ብተደጋጋሚ ከጠንቅቑ ተሰሚዖም ኣለዉ። ተሳትፎ ሕብረተሰብ ኣብ ምፍታሕ ክርክራት ንምድንፋዕ ዝዘተየ ኣኼባ ተቓኒዑ። ሚኒስትሪ ፍትሒ ከም ኣካል ናይቲ ስርዓተ ፍትሒ ኤርትራ ሕብረተሰብ ዘማእከለ ባህልን ክብርታትን ዝሰረቱ ከምኡውን ዕርቅን ርግኣትን ዘቐድም ናይ ምግባር መደቡ ብሓፈሻዊ መምርሒ ስራሕ ንምድላው ትማሊ 4 ሓምለ ብደረጃ ዞባ ማእከል ዝተወደበ ኣኼባ ኣብ ኣስመራ ኣቃኒዑ። ሚኒስተር ፎዝያ ሃሽም ካብ 83 ምምሕዳራት ከባቢ ዝተረቑሑ 415 ሽማግለታት ዕርቂ ኣብ ዝተሳተፍዎ ኣኼባ ምቋም ሽምግልና ዕርቂ ኣብ ምድንፋዕ ንጡፍ ተሳትፎ ሕብረተሰብን ምውሓስ ቀጻልነት ክብርታትን ኣገዳሲ ተራ ከም ዘለዎ ብምምልካት ንክብርታትና ዘይውክሉ ተርእዮታት ምግታእን ብብቕዓት ምቅላስን ናይ መላእ ሕብረተሰብ ስራሕ ከም ዝኾነ ኣዘኻኺራ። ብደረጃ ሃገር ዝካየድ ሽምግልና ዕርቂ ስሩዕን ትካላውን ንምግባሩ ዘኽእል ሓፈሻዊ መምርሒ ከም ዘድሊ ዘገንዘበት ሚኒስተር ፎዝያ፣ ትሕዝቶ ናይዚ መስርሕ ካብቶም ኣብ መላእ ሃገር ዝተረቑሑ ሽማግለታት ዝነቐለ ክኸውን ስለ ዝግባእ ተሳተፍቲ ብንጥፈት ክዋስኡ ተላብያ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣገዳስነት ናይቲ መስርሕ ድሕሪ ምጥቃስ ናብ ግብራዊ ስራሕ ዘሰጋግር ክኸውን በዓል ሙሉእ ተስፋ ምዃኑ ገሊጹ። ኣብ ሃገርና ዕርቂ ሽምግልና ባህሊ እምበር ኣማራጺ ኣይኮነን ዝበለ ኣብ ሚኒስተር ፍትሒ ሓላፊ ርሕውነት ኣገልግሎት ፍትሒ መንእሰይ ሰብሪ ኢብራሂም፣ እቲ መደብ ዕላምኡ ክብርታት ሕብረተሰብ ምርኩስ ብምግባር ዘይምስናይ ንምውጋድ ኣብ ሰብኣዊ ክብረት ዝተሰረተን ህዝቢ ዘማእከለን ኣድማዒ ሽምግልና ዕርቂ ንምክያድ ብደረጃ ሃገር ከስርሕ ዝኽእል ስርዓተ ፍትሒ ንምኽታል ስድራ ቤታዊ ጉዳያት ብዕርቂ ዝፍትሕሉ ኣገባባት ንምትእትታው ከም ዝኾነ ኣረዲኡ። ብደረጃ ሃገር 3775 ሽማግለታት ዕርቂ ተረቒሖም ከም ዘለዉ እውን ተፈሊጡ ኣሎ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።